ሰላማት፣ ከመይ ቀኒኹም? ምሳኹም ዘለኹ ሃገረ፣ ሎሚ ድማ ተመሊሰኩም ኣለኹ። ሎማዓንቲ ንሪኦ ትምህርቲ ብዛዕባ ህብድሳት ከምኡውን ቢሳት ዝብል እዩ። እዚ ድማ ቀንድን ተፀጋዕን ሓረግ ዝብል እዩ ማለት እዩ ኣብቲ ናይ ትግርኛ። እዚ ድማ ነቶም ኣብ ክላስ C ከምኡ ድማ D ዘለኹም ንዓኻትኩም ታርጌት ገይረ እየ መፅየ ዘለኹ። ስለዚ ፅቡቅ ሓገዝ ክትረኽብሉ ተስፋ እናገበርኩ ናብቲ መደብ ክገድፈኩም። ህብድሳት ቀንዲ ሓረግ። Huvudsatsats är en mening som kan stå själv. Det vill säga att man kan förstå informationen eller meningen även om vi inte har bisatser. እዚ ቀንዲ ሓረግ ዝበሃሉ ሓደ ሙሉእ ሓሳብ ኮይኑ ሓበሬታ ወይ መልእኽቲ ክህበና ዝኽእል ሓረግ እዩ። ቀንዲ ሓረግ ብዘይተፀጋዕ ሓረግ እውን እንተኾነ መልእኽቲ ከመሓላልፍ ፀገም የብሉን። En huvudsats måste ha ett verb och ett subjekt. እዚ ቀንዲ ሓረግ ዝበሃል ኩሉ ግዜ ግስን በዓል ቤት ወይ ድማ ስም ክህልዎ ይግባእ ወይ ኣለዎ። መዘኻኸሪ፣ ቨርብ ወይ ድማ ግሲ። Verb kan vara något man gör, som till exempel kör, spelar, springer. ከም መዘኻኸሪ ቨርብ ወይ ግሲ ዝበሃል ሓደ ሰብ ክፍፅሞም ወይ ድማ ንሕና ንፍፅሞም ወይ ድማ እንገብሮም ፍጻሜ ወይ ተግባር ክኾኑ ይኽእሉ እዮም። ከም ንኣብነት ምዝዋር፣ ምፅዋት ወይ ድማ ምጉያይ። ሱብየክት በዓል ቤት፣ እዚ ድማ ፈጻሚ ኣካል ክኸውን ይኽእል እዩ። ነቲ ግሲ ወይ ድማ ቨርብ ዝፍጽሞ ከም jag፣ ዳንኤል፣ vi፣ እዚ ማለት ከዓ ኣነ፣ ዳንኤል ወይ ንሕና ከም ኣብነት ማለት እዩ። Huvudsats ወይ ድማ ቀንዲ ሓረግ። እንታይ እዚ huvudsats ወይ ድማ ቀንዲ ሓረግ ኢልናዮ ዘለና? ኤግዛምፕል፣ ንኣብነት jag går፣ ኣነ ይኸይድ ኣለኹ። ኣብዚ ሕጂ እንታይ ርኢና ኣለና? ሓደ ሱብየክት ወይ በዓል ቤት፣ ሓደ ድማ ግሲ ወይ ድማ ቨርብ። ስለ ዝኾነ ድማ S ከምኡ ድማ V ኢለ የእትየሉ ኣለኹ፣ ምልክት ገይረሉ። እዚ ድማ ኣሕፅሮ ቃላት ናይ ሱብየክትን ቨርብን ማለት እዩ። Han dansar፣ ንሱ ይስዕስዕ ኣሎ። እዚ እውን ኣሕፅሮ ቃላት S ከምኡውን V ኢለ ኣለኹ። በዓል ቤትን ቨርብን ማለት እዩ። Pojken äter፣ እቲ ቆልዓ ወይ እቲ ወዲ፣ ይቕሬታ፣ እቲ ወዲ ይበልዕ ኣሎ። ስለዚ SV ሱብየክት ከምኡ ድማ ቨርብ። እታ ናይ መወዳእታ ድማ det regnar ute፣ ኣብ ደገ ማይ ይሃርም ኣሎ። ኣብዚ እውን S ን V ን ሱብየክት ከምኡ ድማ ቨርብ ኣለና። ሕጂ subjektet står först och sen verbet ኢና ኢልና ዘለና። ሱብየክት በዓል ቤት ቅድም መፂኡ ኣሎ፣ እቲ ፈፃሚ ኣካል ማለት እዩ። ብድሕሪኡ ድማ እቲ ዝፍፀም ነገራት ቨርብ ወይ ድማ ግሲ ኣምፂና ኣለና። Huvudsats ወይ እዚ ቀንዲ ሓረግ ኢልናዮ ዘለና ኣብ ላዕሊ ከም ኣርእስቲ ንበይኑ ደው ክብል ይኽእል እዩ። ፀኒሕና ክንሪኦ ኢና። እዚ ማለት ድማ jag går ሓንቲ ሓረግ ወይ ድማ ቀንዲ ሓረግ እዩ። Han dansar ቀንዲ ሓረግ እዩ። Pojken äter ከምኡ እውን ንሱ huvudsats እዩ ወይ ቀንዲ ሓረግ እዩ። Det regnar ute እዚ እውን huvudsats እዩ። Huvudsats ንበይኑ ደው ክብል ይኽእል እዩ። ሓደ ነገር ክንሓስበሉ ዘለና ግን ኩሉ ግዜ ብ huvudsats ክንጅምር እንከለና ሱብየክት ወይ ድማ እቲ በዓል ቤት ከምኡ እውን ቨርብ ከነምፅእ ክንግደድ ኢና ማለት እዩ። Huvudsats och bisats፣ ቀንዲ ሓረግን ተፀጋዒ ሓረግን። En huvudsats kan stå själv። ቀንዲ ሓረግ ዝበሃል huvudsats ንበይኑ ክቐውም ወይ ድማ ክኸውን ደው ክብል ይኽእል እዩ። ሕጂ ሓንቲ huvudsats ክንርኢ ኢና ወይ ድማ ሓንቲ ቀንዲ ሓረግ ክንርኢ ኢና። ብስቨንስካ ክንሪኣ ኢና፣ እንደገና ብትግርኛ ድማ ብቓለይ ክብላ እየ ማለት እዩ። Han skriver ett brev። እዚኣ ሕጂ ሓንቲ ሁቭድሳትስ ወይ ድማ ቀንዲ ሓረግ እያ። ኣብዚኣ እንታይ ርኢና ኣለና ሕጂ? ንሱ ሓንቲ ደብዳበ ጽሒፉ ኣሎ። ቢሳትስ ይጽሕፍ ኣሎ። ቢሳትስ ወይ ድማ ተጸጋዒ ሓረግ ግን የብልናን። ስለዚ ንሱ ሓንቲ ደብዳቤ ይጽሕፍ ኣሎ እንድሕር ኢልና፣ ብዘይ ቢሳትስ ወይ ድማ ብዘይ ተወሳኺ ሓበሬታ፣ ብዘይ ተጸጋዒ ሓረግ ማለት እዩ። ተጸጋዒ ሓረግ ኩሉ ግዜ ተወሳኺ ሓበሬታ ማለት እዩ፣ ብዛዕባ እቲ ዝግበር ዘሎ ማለት እዩ። ስለዚ ብዘይ ተወሳኺ ሓበሬታ ከምዚ ኢልና ክንውድእ ንኽእል ኢና። Han skriver ett brev። ርዱእ እዩ ማለት እዩ። ናይ ግድን ኣይኮናን ተጸጋዒ ሓረግ ወይ ድማ ተወሳኺ ሓበሬታ ክንህብ ዘለና። ስለምንታይ እዩ ጽሒፉ ወይ መዓስ እዩ ጽሒፉ ዘይክንነግር ንደሊ ንኸውን ኢና ንሕና። ስለዚ Han skriver ett brev እንድሕር ኢልና ሓደ ርዱእ እዩ፣ ቀንዲ ሓረግ ከዓ ኸውን ማለት እዩ። ስለዚ ኢና ድማ ሓደ ቀንዲ ሓረግ ወይ ድማ ሁቭድሳትስ ንበይኑ ክኸውን ይኽእል ዝበልና ማለት እዩ። En huvudsats kan stå tillsammans med en bisats። ሓደ ሁቭድሳትስ ምስ ሓደ ቀንዲ ሓረግ ምስ ተጸጋዒ ሓረግ ወይ ድማ ቢሳትስ እውን ክቐውም ይኽእል እዩ። እዚ ድማ ተወሳኺ ሓበሬታ ክትህብ ኣብ እትደልየሉ እዋን ማለት እዩ። Vi använder bisats för att ge mer information። ኣብዚ እዋን እዚ ድማ እቲ ተጸጋዒ ሓረግ ወይ ድማ ቢሳትስ ንጥቀም ዝያዳ ሓበሬታ ንምሃብ ማለት እዩ፣ ብዛዕባ እቲ ምሉእ ሓሳብ ማለት እዩ። ቀንዲ ሓረግ ምስ ተጸጋዕቲ ሓረግ ቢሳትስ ኣብ ሓደ ምሉእ ሓሳብ ክኸውን ይኽእል ማለት እዩ፣ ልክዕ እቲ ኢልናዮ ዘለና ማለት እዩ። En huvudsats kan börja med። ቀንዲ ሓረግ በዚኦም ዝስዕቡ ክጅምር ይኽእል እዩ። ሱብየክት፣ በዓል ቤት፣ ቲድ፣ ሰዓት ወይ ግዜ፣ ፕላትስ፣ ብቦታ፣ ኦብየክት፣ ከምኡ እውን ብተሰሓቢ ማለት እዩ። Med flera ካልኦት እውን ኣለዉ ክንጅምረሎም ንኽእል። ሎሚ ግን እዚኦም ክንሪኦ ኢና። Subjekt först። በዓል ቤት ኣብ ቅድሚት ኣብ ዝመጻሉ እዋን ድማ ክንርኢ ኢና ሕጂ። Han köper en bil። ንሱ ሓንቲ ማኪና ይገዝእ ኣሎ። እዚ direkt ordföljd ይበሃል፣ ወይ ድማ ትኽ ዝበለ ኣሰራርዓ ናይ ቃላት እዩ። Det snöar። Det snöar። ውርጪ ወይ ድማ በረድ ይሃርም ኣሎ። እዚ እውን direkt ordföljd እዩ። ምክንያቱም ብሱብየክት ጀሚሩ ስለ ዘሎ ማለት፣ በቲ በዓል ቤት ኣብ ቅድሚት ኣትዩ ስለ ጀሚሩ ዘሎ ማለት እዩ። ከምኡ ድማ ሁቭድሳትስ እዩ ወይ ድማ ቀንዲ ሓረግ ድማ እውን እዩ። Objekt först። እቲ ተሰሓቢ ኣብ ቅድሚት ኣብ ዝመጸሉ እዋን ድማ እዩ። En fin bil köper han። ኣብዚ ሕጂ en fin bil köper han፣ እቲ ተሰሓቢ እታ ማኪና እያ ትኸውን ዘላ፣ እታ ጽብቕቲ ማኪና ማለት እዩ። እሱ ጽብቕቲ ማኪና ይገዝእ እዩ እያ ትኸውን ዘላ እታ ቃል ወይ እታ ሙሉእቲ ሓሳብ። ኣብዚ ግን በቲ ተሰሓቢ ወይ ድማ ብኦብየክት ጀሚርና ኣለና ማለት እዩ። እዚ ድማ omvänd ordföljd ይበሃል። እዚ ድማ ክልወጥ ከሎ እቲ ኣሰራርዓ ቃላት ማለት እዩ። ትኽ ዝበለ ዘይኮነስ ክልወጥ፣ ክግልበጥ ከሎ ማለት እዩ እቲ ኣሰራርዓ ቃላት። ወይ ድማ ett fint hus har han። እዚ እውን omvänd ordföljd እዩ። Han har ett fint hus ክንብል ምኽኣልና፣ ከምዚ እውን ክንብል ንኽእል ኢና ማለት እዩ። Ett fint hus har han። እሱ ሓንቲ ጽብቕቲ ገዛ ኣላቶ። እዚ ድማ እቲ omvänd ordföljd ዝበሃል ኣሰራርዓ ማለት እዩ። ኮይኑ ግን ክልቲኡ እቲ ኣቐዲምና ዝረኣናዮን እቲ እዚ direkt ordföljd ን እቲ omvänd ordföljd ን ዋላ እኳ ዝተለዋወጠ ዓይነት ኣጠቓቕማ ኣሰራርዓ ቃላት እንተሎ፣ ኮይኑ ግን እዚኦም ዝረኣናዮም ኩላቶም ሁቭድሳትስ ወይ ድማ ቀንዲ ሓረግ እዮም ማለት እዩ። Platz vorne ቦታ ኣብ ቅድሚት ኣብ እነምፀሉ እዋን ድማ I Stockholm bor jag። ኣብ ስቶክሆልም ኣነ ከም ዝቕመጥ እየ ነጊረ ዘለኹ። እዚ እውን Huvudssatz እዩ፣ ሓደ ቀንዲ ሓረግ ጥራሕ እዩ ዘሎ፣ ግን ብቦታ ጀሚረ ማለት እዩ። እዚ እውን omvänd ordföljd እዩ፣ ዝተቐየረ ናይ ordföljd፣ ዝተገላበጠ ናይ ኣጀማምራ ናይ ordföljd ወይ ድማ ኣሰራርዓ ቃላት እዩ። ምክንያቱ ስቶክሆልም ቦታ ስለ ዝኾነ ብቦታ ጀሚረ ኣለኹ ማለት እዩ። ብድሕሪኡ ግን ቨርብ እየ ከምፅኦ ዘለኒ ማለት እዩ። I sängen läser jag en bok። ኣብ ዓራት ኮይነ መፅሓፍ የንብብ ኣለኹ። እዚ እውን Huvudsats ጥራሕ እዩ፣ ግን omvänd ordföljd እዩ፣ ዝተገልበጠ ዓይነት ኣሰራርዓ ቃላት እዩ ማለት እዩ። ምክንያቱም i sängen ብቦታ plats ኢለ ኣለኹ፣ P፣ läser ቨርብ፣ ከምኡ ድማ ሱብጀክት S ምልክት ገይረሉ ኣለኹ ማለት እዩ። ስለዚ ስቲል ክሳብ ሕጂ እንታይ ኢና ንርኢ ዘለና? Huvudsats ጥራይ ኢና ንርኢ ዘለና። Huvudsats ሕፅር ክብል ይኽእል እዩ፣ ዋላ እውን ንውሕ ክብል እውን ይኽእል እዩ ማለት እዩ። Tid först፣ እዚ ድማ ሰዓት ወይ ድማ ግዜ ኣብ ቅድሚት ከነምፅእ እንከለና፣ ንኣብነት Imorgon åker jag till Malmö። Imorgon ግዜ እዩ ዝኸውን ዘሎ። ስለዚ ግዜ ቨርብን ሱብጀክትን ኣምፂና ኣለና። ፅባሕ ኣነ ንማልመ ክገይሽ እየ ወይ ክኸይድ እየ እዩ ዝብለና ዘሎ። ስለዚ imorgon ግዜ እዩ፣ ብድሕሪኡ ድማ ቨርብ። ኩሉ ግዜ ቨርብ ኣብ ካልኣይ ግዜ ከምፅኦ ኣለኒ፣ ከምዚ ዓይነት ኣሰራርዓ ክጥቀም ከለኹ። ዋላ እውን ብሱብጀክት ክጅምር ከለኹ ቨርብ ኣብ ካልኣይ ደረጃ፣ ኣብ ካልኣይ ቦታ እየ ከምፅኦ ዘለኒ። እዚ ኩላህና ንፈልጦ እዩ። Idag kommer jag till skolan። Idag ወይ ድማ እቲ ሎሚ እውን ምልክት ሓባሪ ናይ ግዜ ስለ ዝኾነ፣ ብድሕሪኡ ቨርብ ኣምፅኤ፣ ብድሕሪኡ እቲ በዓል ቤት ኣምፅኤ ኣለኹ። እዚ እውን ሓደ Huvudsats እዩ ወይ ድማ ቀንዲ ሓረግ እዩ። ከምኡ እውን omvänd ordföljd እዩ ማለት እዩ። ተቐይሩ ብድሕሪት ድመፅእ ወይ ድማ እቲ Varför behöver vi lära oss om bisats när vi redan har sagt att huvudsatserna kan stå själva? እዚ ቀንዲ ሓረግ ንበይኑ ደው ክብል ዝኽእል እንድሕር ኮይኑ፣ ስለምንታይ እዮም እዞም ተፀጋዕቲ ሓረግ ዝበሃሉ ወይ ድማ bisats ምፍላጦም ዘድልየና? እቲ ምኽንያት ንመልከቶም። Jag kommer idag፣ እዚኣ ንበይና huvudsats እያ ወይ ድማ ቀንዲ ሓረግ እያ። እዚኣ ንበይና ደው ክትብል ትኽእል እያ። እዚ ማለት ድማ ብዘይ ዝኾነ ይኹን ናይ ተፀጋዒ ሓረግ ሓገዝ እዘን ቃላት እዚኣን ወይ እዛ ሓሳባት እዚኣ ርድእቲ እያ። ኣነ ሎማዓንቲ ክመፅእ እየ። እሞ ኸ ደኣኒ ዝያዳ ሓበሬታ ክህብ እንድሕር ደልየ ብዛዕባ እዚኣ ንውሕ ዝበለ፣ ዋላ ደኣ ውድእቲ ትኹን እምበር ዝያዳ ከይዓፀኹ ስፍሕ ዝበለ ወይ ድማ ተወሳኺ ሓበሬታ ክህበላ እኽእል እየ። ንኣብነት ስለምንታይ እየ ኣነ ዝመፅእ ዘለኹ ወይ ድማ መዓስ እየ ኣነ ዝመፅእ ዘለኹ ሓበሬታ ክህበላ እኽእል እየ። ተወሳኺ ሓበሬታ ማለት እዩ። ምክንያቱም ተፀጋዒ ሓረግ ወይ ድማ bisats ማለት ተወሳኺ ሓበሬታ ማለት ስለ ዝኾነ። Okej, jag kommer idag eftersom jag är frisk። ሎማዓንቲ ክመፅእ እየ ኢለ ክዓፅዎ ምኽኣልኩ፣ ግን ክፅሕፍ እንከለኹ ወይ ክዛረብ እንከለኹ ምሉእ ሓሳባት፣ ብዝሕ ዝበለ ሓሳብ ምእንታን ክዛረብ ምኽንያት እነግር ማለት እዩ ከይተሓተትኩ። Jag kommer idag eftersom jag är frisk። ስለ ዝሓወኹ ሎማዓንቲ ክመፅእ እየ ኢለ ማለት እዩ። ካብ jag kommer idag ኢለ ነጥቢ ገይረ ዓፅየ፣ jag äter idag ኢለ ነጥቢ ገይረ ዝዓፁ ስፍሕ ዝበለ ሓበሬታ ይህብ ማለት እዩ። ካልኣይቲ ኣብነት፣ jag kom till Sverige፣ ናብ ሽወደን መፅየ። ክዓፅዋ እኽእል እየ እንድሕር ደልየ፣ ኣርባዕተ ነጥቢ ገይረ ወይ ድማ ብነጥቢ ገይረ፣ ኣብቲ ናይ ትግርኛ ማለት እዩ ኣርባዕተ ነጥቢ። ኣነ ናብ ሽወደን መፅየ እንተኢለስ ርዱእ ዘረባ እዩ። ግን ከይተሓተትኩ እውን ስለምንታይ እየ መፅየ ክነግር እኽእል እየ። ኣብ ከምዚ እዋን bisatsinledare ወይ ድማ ነቲ መራሒ ሓረግ ዝበሃል ኣሎ፣ ከም eftersom ምኽንያቱም ማለት እዩ። ምኽንያቱም ጥራሕ ኣይኮነን ተወሳኺ ሓበሬታ ክህበካ ዝኽእል ብዙሕ ክኸውን ይኽእል እዩ። ዋላ እውን ግዜ ክትነግር ትኽእል ኢኻ፣ ብኻልእ ብ när ጌርካ፣ ብ om ጌርካ፣ ብኻልእ ማለት እዩ። ግን ከም ሓንቲ ኣብነት ግን eftersom min fru bodde här. Jag kom till Sverige eftersom min fru bodde här. በዓልቲ ቤተይ ስለ ኣብዚ ሃገር ዝነበረት ናብዚ ዓዲ መፅየ ማለት እዩ። ሳልሰይቲ ኣብነት han äter mat. እሱ መግቢ ይበልዕ ኣሎ ኢለ ክዓፅዎ እኽእል እየ። ግን bisats ወይ ድማ ተፀጋዒ ሓረግ እንድሕር ኣእትየላ ድማ ክትነውሕ ትኽእል እያ፣ ከይትዓፅወታ ማለት እዩ። እንታይ ክሓስብ ይኽእል ሕጂ? ስለምንታይ ይበልዕ ኣለኹ ዘይነግር ንኣብነት jag äter mat eftersom han är ung, eftersom jag, ይቕሬታ፣ ካብ መጀመርታ፣ han äter mat eftersom han är hungrig. Jag ኣይኮነትን ነይራ። Han äter mat eftersom han är hungrig. እሱ መግቢ ይበልዕ ኣሎ፣ ምኽንያቱም ጠምዩ ስለ ዘሎ ማለት እዩ። Jag dricker vatten. ማይ ይሰቲ ኣለኹ። ክዓፅዎ እኽእል እየ፣ ግን bisats ገይረ ድማ ተፀጋዒ ሓረግ ገይረ ድማ ንውሕ ዝበለ ሓሳብ፣ ሙሉእ ሓሳብ ክዛረብ እኽእል ማለት እዩ። Jag dricker vatten eftersom jag är törstig. ኣነ ይሰቲ ኣለኹ ማይ ስለ ፀሚኤ ዘለኹ ማለት እዩ። ቀንዲ ሓረግ ወይ ድማ እዚ huvudsats ጥራሕ ምጥቃም ጌጋ ኣይኮነን፣ ግን ኣሰልቻዊ ክኸውን ይኽእል እዩ። ሓበሬታ ድማ ይውሕድ ማለት እዩ። ስለዚ ኣጠቓቕማ ናይ bisats ወይ ድማ ተፀጋዒ ሓረግ ንኸምዚ እዩ ማለት እዩ። ወይ ድማ ንጥቀመሉ ምኽንያት ን bisats ሓበሬታ ከይውሕደና፣ እቲ ቃል ድማ ሓፂር ሓፂር ከይኮነና ምእንታን ማለት እዩ። ዝያዳ ሓበሬታ ንምሃብ ኢና ንጥቀም። ስለዚ እዘን ብቀጠልያ ተፃሒፈን ዘለዋ ቃላት፣ ምሉኣት ሓሳባት እንተርኢናየን ብ eftersom እየን ኩለን ጀሚረን ዘለዋ። ኩሉ ግዜ bisats ክንነግር እንከለና eftersom ጥራሕ ኣይኮንና ንጥቀም ከም መራሒ ሓረግ፣ ካልኦት እውን ኣለውና። ግን ማለት eftersom ምኽንያት ክትነግር እንከለኻ እዩ። ካልኦት እውን ኣለዉ፣ ፅኒሕና ክንሪኦም ኢና። ግዜን ካልእን ክትነግር እንከለኻ ትጥቀመሎም መራሕቲ ሓረግ ኣለዉ ማለት እዩ። Bisatsinledare, መራሒ ሓረግ። En bisats börjar alltid med ett bindeord eller bisatsord, en så kallad bisatsinledare. እዚ መራሒ ሓረግ ዝበሃል ተፀጋዒ ሓረግ ከተእቱ ከለኻ ትጥቀመሉ እዩ። Bisatsinledare ወይ መራሕቲ ሓረግ። ገለ ኣብነታት ካብቶም bisatsinledare ዝበሃሉ ክንፈልጦም ስለ ዘገድሰና ክንሪኦ ኢና ማለት እዩ። Eftersom ምኽንያቱም፣ ንምኽንያት ሓባራይ ማለት እዩ። När ግዜ ኣብ እትሕብረሉ እዋን፣ መዓስ ተፈፂሙ ኣብ እትሕብረሉ እዋን፣ ኣብቲ እዋን ክኸውን ይኽእል፣ ኣብቲ ግዜ እቲ እውን ክኸውን ይኽእል። እቲ ምኽንያቱ እቲ ናቱ ትርጉም medan እና ወይ ድማ እንከሎ፣ እንዳ ክኸውን ይኽእል እዩ ብትግርኛ። För att ስለ ወይ ድማ ምኽንያቱ፣ ሓደ ምኽንያት ዝገልፅ ማለት እዩ። Trots att ሽሕ እኳ ወይ እውን ዋላ እኳ። Innan ቅድሚ። Fastän ልክዕ ከም trots att ዝመሳሰል ትርጉም እዩ ዘለዎ። እሱ እውን ሽሕ እኳ ወይ ድማ ዋላ እኳ እዩ እቲ ትርጉሙ ማለት እዩ። እዚኦም ድማ bisatsinledare ይበሃሉ፣ መራሕቲ ሓረግ ይበሃሉ። ድሕሪ huvudsats እንድሕር ተጠቂምና ከም ንኣብነት፣ ወይ ድማ እቲ ቀንዲ ሓረግ ዝበሃል እንድሕር ተጠቂምና ናብ bisats ገፅና ክንከይድ እንከለና ከም መእተዊ ዘገልግል ነቲ ተሓጋጋዚ ሓረግ ኢልና ንፅውዖ ወይ ድማ bisats ንዕኡ ቅድሚ ምምፃእና ዝመፅእ ቃል እዩ ማለት እዩ። ብዙሕ ዝተፈላለዩ ምኽንያታት ድማ ኣለዎ ማለት እዩ። Huvudsats ቀንዲ ሓረግ plus subjekt plus verb plus bisats። Huvudsats ቀንዲ ሓረግ ተደመሮ በዓል ቤት ተደመሮ ግሲ ተደመሮ ተፀጋዒ ሓረግ ማለት እዩ። ሕጂ እቲ ኣሰራርዓ ክንሪኦ ኢና፣ ወይ ድማ ስለምንታይ ኢና፣ እንታይ ከመይ ጌርና ኢና ንጥቀመሉ ክንሪኦ ኢና። Jag går hem eftersom jag är trött. Jag går hem eftersom jag är trött. ንገዛ ይኸይድ ኣለኹ ምኽንያቱም ደኺመ ስለ ዘለኹ እዩ ዝብለና ዘሎ፣ ንብል ዘለና። ኣብዚ ሕጂ ክንሪኦ ዘለና እንታይ እዩ? ቀዳመይቲ ዘላ ምልእቲ ሓሳብ jag går hem፣ እዚኣ huvudsats እያ። ኣነ ንገዛ ይኸይድ ኣለኹ። ክንዓጥሮ ምኽኣልና እንተንደሊ ነርና፣ ግን ነዊሕ ምንታን ክንፅሕፍ ዝተለጋገበ፣ ሓደ ዓይነት ሓሳብ ምንታን ክንፅሕፍ ስለምንታይ እየ ኣነ ንገዛ ዝኸይድ ዘለኹ ነጊረ ማለት እዩ። Eftersom jag är trött ኢለ ኣለኹ ማለት እዩ። ኣነ ደኺመ ስለ ዘለኹ ንገዛ ከይደ። ስለዚ እታ bisats ካብታ eftersom እያ ትጅምር ዘላ ማለት እዩ። Eftersom ከዓ እንታይ እያ? ኣቐዲምና ክንሪኣ ፀኒሕና። Bisatsinledare እዩ፣ መራሒ ሓረግ እዩ። ኣብዚ ሕጂ እንታይ ሓቢርና ኣለና? ኣቐዲምና ክንሪኦ ከም ዝፀናሕና eftersom ጥራሕ ኣይኮነን ዘሎ bisatsinledare፣ ካልኦት እውን ኣለውና። ኣብዚ ግን ንሕና ምኽንያት ክንነግር ደሊና፣ ስለምንታይ ኢና፣ ስለምንታይ ንገዛ ዝኸይድ ዘለኹ። ስለዚ ድማ eftersom ተጠቂመ ማለት እዩ። ብድሕሪኡ፣ ብድሕሪ eftersom subjekt ማለት እዩ፣ በዓል ቤት፣ ብድሕሪኡ ድማ verb ተጠቂመ ማለት እዩ። ካልኣይቲ ኣብነት፣ Jag ska köpa ett hus när jag får jobb. ኣነ ገዛ ክገዝእ እየ ስራሕ ምስ ረኸብኩ እዩ ዝብለና ዘሎ። ኣብዚ ድማ ሓደ bisatsinledare ኣለና፣ ቀቅድሚ እቲ bisats መፂኡ ዘሎ፣ እሱ ድማ när እዩ። ስለዚ እታ ቀዳመይቲ huvudsats jag ska köpa ett hus እዩ። ብድሕሪኡ ከዓ bisats መፂኡ ማለት እዩ። ቅድሚ bisats ምምፅኡ ግን እቲ bisatsinledare när ኣብቲ ቀዲምና eftersom ፀኒሑ፣ ኣብዚ ከዓኒ när። ስለምንታይ när ኢለ ሕጂ? ብዚ ግዜ ክሕብር ደልየ እምበር ምኽንያት ኣይኮንኩን ክነግር ደልየ። መዓስ ከም ዝገዝእ ገዛ ከዓ ነግር ኣለኹ ማለት እዩ። ገዛ ክገዝእ እየ ስራሕ ምስ ረኸብኩ፣ እቲ ስራሕ ዝረኸብኩሉ ግዜ ሽዑ እየ ክሰርሕ እየ ዝብል ዘለኹ። እቲ ስራሕ ዝረኸብኩሉ ግዜ ሽዑ እየ ገዛ ክገዝእ እዩ ዝብለና ዘሎ ማለት እዩ። ስለዚ እንታይ ዓይነት bisatsinledare ኢኻ ትጥቀም ባዕልኻ ክትውስኖ፣ እንታይ ክትነግር ደሊኻ ማለት እዩ። ስለምንታይ ዲኻ ክትነግር ደሊኻ? Eftersom፣ för att፣ därför att ክትጥቀም ትኽእል ኢኻ። እንድሕር ግዜ ክትነግረና ደሊኻ እውን när ክትጥቀም ትኽእል ኢኻ ማለት እዩ። እቲ ዓይነት ኣወዳድቓ፣ ኣጠቓቕማ፣ ኣሰራርዓ ናይ ሰዋስው ግን ብከምዚ ኣገባብ ኢኻ ትገብሮ ማለት እዩ። Bisats plus huvudsats፣ ተፀጋዕቲ ሓረግ ተደመሮ ቀንዲ ሓረግ። ኩሉ ግዜ ብ huvudsats ጥራሕ ኣይኮናን ክንጅምር ንኽእል፣ ብ bisats እውን ክንጅምር ንኽእል ኢና፣ ወይ ድማ በቶም ተፀጋዕቲ ሓረግ እውን ገንጢልና ክንጅምሮም ንኽእል ኢና። ማለት ሓደ ዓይነት መልእኽቲ እዩ ዘለዎ፣ ግን እቲ ኣቀማምጣ ቃላት ክፈለ ይኽእል እዩ። ከም ንኣብነት፣ Eftersom jag är hungrig äter jag mat. Jag äter mat eftersom jag är hungrig ክብል ይኽእል ነይረ። ሕጂ ግን ማለት ብኩሉ ዓይነት ክንፈልጦ ስለ ዘለና ብተፀጋዕቲ ሓረግ ወይ ድማ bisats እውን ክንጅምር ንኽእል ኢና። Bisats እንታይ እዩ? ቅድም bisatsinledare ጌርና ማለት እዩ። Eftersom jag är hungrig፣ ጠምየ ስለ ዘለኹ፣ äter jag mat፣ ይበልዕ ኣለኹ መግቢ። ኣብዚ ክንሓስበሉ ዘለና ግን ተፀጋዒ ሓረግ ክመፅእ እንከሎ ወይ ድማ እቲ bisats ዝበሃል ብኡ ኣብ እንጅምረሉ እዋን ናብ huvudsats ገፅና ክንከይድ እንከለና ብ verb ክመፀና ክእል ኣለዎ። Verb ኣብ ቅድሚት ክመፅእ ክእል ኣለዎ። እዚ ማለት ድሕሪ እቲ ተፀጋዒ ሓረግ ብድሕሪኡ verb መፅእ ማለት እዩ። Verb ብድሕሪኡ subjekt፣ እቲ በዓል ቤት፣ ብድሕሪኡ objekt፣ ከምኡ ጌርና ክንሰርዖ ንኽእል ኢና ማለት እዩ። ከምዚ ገይረ ዘለኹ verb፣ subjekt፣ ከምኡ ድማ o ኢለ ኣለኹ objekt ማለት እየ። ስለዚ ብከምዚ ኣገባብ ጌርና ነቲ bisats እውን ናብ huvudsats ክንቅይሮ ንኽእል ኢና። ኩሉ ግዜ ክንገብሮ ዘለና ግን እንታይ እዩ? እቶም bisatsinledare ዝበሃሉ ፅቡቅ ጌርና ክነፅንዖም ክንክእል ኣለና። ኣብ ኢንተርነት እውን ክንረኽቦም ንኽእል ኢና። ከምኡ ጌርና ንውሕ ዝበለ፣ ብዝሕ ዝበለ ሓሳባት ክንፅሕፍ ንኽእል ኢና ማለት እዩ። ኦኬ፣ እምበኣር ናይ ሎማዓንቲ ዝነበረ ትምህርትና ብዛዕባ huvudsats ከምኡ ድማ bisats ዝብሉ እዚ ነይሩ። ተጠቂምና ክንከውን ተስፋ ንገብር። ኣብ ዝመፅእ ድማ ትሕት ዝበለ ደረጃ ንዘለዎም ሓደሽቲ ማለት እዩ፣ enkla fraser ዝብል መደብ ሒዝና ክንመፅእ ኢና፣ ከምቲ ኣብ ዝሓለፈ ዝገበርናዮ ማለት እዩ። እሱ ድማ ነቶም ጀመርቲ፣ ኣዝዮም ጀመርቲ፣ ንዕኦም ፎከስ ዝገበረ ክኸውን ኣብ ዝመፅእ ትምህርትና። ስለዚ የቐንየለይ፣ ሎማዓንቲ እዚ ነይሩ። ተጠቂምና ክኸውን ድማ ተስፋ እናገበርኩ ሰሰናዩ።